سلام تخطاتلتنا هذا channel كما تكونوا تبوك تكونوا ناي وتر تمنيتيو لوم وين كم وترو عبيت عرستات عالمنا أنا نحن نفلطو من كنا مهار اللومن كنا استوعب اللومن زلنا أزبلكم يحيز غريبة زلهم بارو من تاينا خنري مجمريا أب أمنتي كريستيان أرثوذكسن زخونو أب إسرائيل زقاتم زلو كنتات كنرينا قتيلنا أب يوكرين زقاتم زلو منقراشن يوكرينن مرحنا يوكرين انتستقاقي انتسحقي حانت زربانا السلام أملي يقول له يساع كندي حيلو كل وخل نعوخ قبر كنرينا بايدن قبل عل سقط زلو كابسل تانو نكيلا ويون كابتو الدر كيلا هذا وسانه يبلو زو سانه زد ما كنرينا كمون أب جرمن هذا قبل البوليتيك كنيا ناي جرمن استقبره على تونت كنرينا بزي نبزين زت كوري كون لايك جبرو سبورت جبرو مودة هذا كومنت جرف نابلكو مجمريا بزيان رياضة لنا كنجمرينا what's going on اسكازيا سمعوا مستي هجرا وقول قلوت ناتنا من تايم تحاس كل وي نبي حق زكرب كنتاتي. And in a landmark decision, Israel's Supreme Court has ruled that ultra-Orthodox Jews must be conscripted into the military, ending a nearly 80-year-long exemption. It was a popular decision in a country where almost every other Jewish Israeli faces the draft, but it is stoking tensions both in society and within the coalition government. DW's Fanny Fashar reports from Jerusalem. Ab Israel, Ayhudawiyan koinom gin Orthodox Christian kamzallo nfallet nakhonina. زوم أرثوذكس زياتهم أزيوم traditional تنتاوي عينت بحل زلوهم ناي 8 عمت tradition ويكاب بحقنا إسرائيل دما أو تهدرا وحيل ناي تهجر زي عسكروا وتهدراتون زي كونوا أمنتهم من بحلو منون زي فكر اللهم يوم من قصنا إسرائيل وأمنا إسرائيل دما تقبل وزلو كنتاتي نيرزي بنشارو كمون كمرداتك خوننا زوم أيهود زياتهم نتي زكاية زلو قبل لقازاون أي دقفونيهم أغلال إسرائيل تقتل زلا التسيوناويان زجبروا له كزايونيست government زجبروا زل أي دقفونهم ترى يكونوا سيقاوموا عن أريم بس فلسطيناويان نعمتها بسلامنا نبرنيرنا إز حجز قتل وزلوا أين قبلونا بحالتهم بار نتنياهون كمدماتهم أخرر تابسلت عن زلون سراويت ناتهم نادخمين بوج الناس الشوس لذا خدمس حماس درومس حماس أبزت السلام مقراص نايتوصلوا خجبرة السلام يعملوا التقدم زحسموا زنبروا كله لومي عقبهم سلسة داخمة تقبلوا نكتر كيدو مالهم almost نقبلوا تقدم تودي اللي بعلالهم كم زيلوا نهلو خلوجن سراويتهم دقيم سلوزلو نزن عمتها زخت الوزن برو حقت حيسهم نزوم أيهود زجبروهم زلوا حجر هايو زيوم أيهود كا أرثوذكس كريستيانيوم سلزي نقاط سلج. When you turn 18 in Israel, you have to report here. A conscription center. Military service is mandatory for most men and women in the country. Most adults have to serve in the military for up to 30 months. There are various exemptions. سمعكم هذا؟ أب إسرائيل هجراوي أقلقلوت قديتايو مانداتوريو بفنجايو لنفسه كف نودن قالن هجراوي أقلقلوت بفنجا بقديتايو إذا زربازيا أب إسرائيل كتكون كلا كم حنت رومانتيك تعمتن مقرتن سكسن جيروم يوم كشت وظفتنت ميديا أبي إرتراك هون كلها كم حدا ناي دلهمت ناي سيطان ناي ديابلوس ممرح جيروم يوم دوستوه you see the difference كل جزين عم كربحهم كله تكونتات سبقون أدلاين أقداسن مخانيم كأمنو خازفتنو بنتعرق هون كله كن أب موي بنتعرق يكون أنتعرف هون كله أب كله تجارات نربحني لنز جبرو أنصارنا أمريكا وأنصارنا أوروبا أخوين كذا يكون كاسي نعين هجراوت تناتين هجراوت إحنا تناتي
ሃገራዊ አገልግሎት ልክዕ እስራኤልን ስዊስን ካልኦት ሃገራትን ዝገብርዎ ዘሎ ኣነ ክገብሮ እየ እንድሕር ኢላ ኤርትራ ሉላዊት ሃገር ኤርትራ መሰል ኣለዋ ማንም ክዛረብ ኣይግባእን እዩ ኤርትራ ንዘለዎ ሃገራዊ አገልግሎት ግን ከም ሓደ ሰይጣናዊ ገይሮም እዮም ኣብ ዝኾነ ይኹን ሚድያ ክገልፅዎ ዝፍትኖም ሕጂ እንታይ ክትብሉ ኢኹም እዚ እኮ ናይ 30 ወርሒ ማለት 2 ዓመትን ፈረቓን ማለት እዩ ሃገራዊ አገልግሎት ናቶም ግዴታ ማለት እዩ 2 ዓመትን ፈረቓን እዩ ዝኸውን ዘሎ እቲ ናይ እስራኤል ማለት እዩ ወድን ጓልን ድማ እዩ ዝገብሮ ናይ ኤርትራ እኮ ናይ ኤርትራ ዓመትን 8 ወርሕን እዩ ዓመትን 6 ወርሕን 18 ወርሒ ተባሂሉ ነይሩ ብሕጊ ማለት እዩ እቲ ዘሎ ኩነታት ዘይኮነ እቲ ብሕጊ ዓመትን 6 ወርሕን ተባሂሉ ነይሩ 18 ወርሒ ኦኬ ሕጂ ዘሎ ኩነታት ናይ ኤርትራን ከምኡ ይኮነን ክትብሉን ኢኹም ትኽክል ምሳኹም ኣይቃወምኒ ምሳኹም ዘካተ ምክንያት የብለይን ምክንያቱ ኤርትራ ኩልና ንፈልጣ ሃገር ስለ ዝኾነት እዚ ዘሎ ኩነታት ግን ኩሉ ግዜ ከተስተውዕል ኣለካ እስራኤል ራይት ናው ዘላቶ ኩነታት እንታይ ትገብር ኣላ ዩክሬን ሕጂ እንታይ ትገብር ኣላ ዩክሬን ብሕጂ 10 ዓመት ክንታይ ክትገብር እያ ሓንቲ ሃገር ሃገራዊ ድሕነት ናታ ኣብ ሓደጋ እንተወዲቑ እትኽተሎ ፖሊስን ኣብ ኖርማል ግዜ ስግኣት ተዘይብላ እትኽተሎ ፖሊስን ክልተ ዘይራኸቡ ገጻት እዮም ሓንቲ ሃገር ሃገራዊ ድሕነታ ኣብ ሓደጋ እንተወዲቑ ካብ ካልእ ዓለም ድማ ብዝለዓለ ንኤርትራ ማለት እዩ ሓደ ኣሽሓት ሰራዊት ዘለዎ ሚልዮናት ህዝቢ ዘለዎ ናይ ደገ ሓይሊ ዘለዎ ናይ ደገ ደገፍ ዘለዎ ኣብ ኣፍ ደገ ሃገርካ ኮፍ እንድሕር ኢሉ ትገብሮ ነገር የብልካ እዚ ኩሉ ዝከኣለካ ህዝብኻ ሂዝካ ክትከላኸል ክትፍትን ኣለካ ኤርትራ ዝፀንሐቶ ኩነታት ድማ ከምኡ እዩ ሕጂ ኣብዚ እዋን እዚ again እቲ ፖለቲካል ቴንሽን እቲ ፀጥታዊ ቴንሽን ኢትዮጵያ ዘሎ ንሪኦ ኣለና ካብኡ ናብኡ ግን ኤርትራ ናብ ሓውሲ ርግኣት ትኸይድ ኣላ ስለዚ እቲ ኣካይዳ ናይቲ መንግስቲ ናይቲ ሃገር እውን ንሪኦ ኣለና ለውጢ ይገብር ኣሎ እዩ ወላ ከምቲ ንሕና እንደልዮ ንኩሉ ሰራዊት ኪድ ንዓድኹም ክብሎም ኣይከልኒ ዝስናገነ ሃብ ከምኡ እውን ክትብሎ ግቡእ ኣይኮነን እቲ ሰራዊት ዓመታት ዘገልገለ ፅቂልካ ከይድ ንገዛ ከይትብሎን ኢኻ ብዙሕ ቀረባት ዝትገብሮ ኣለካ ብዛዕባ እዚ ፀኒሕ ኢላ ክዛረብ እየ ንቐፅል ናይ እስራኤል ንስማዕ እዩ 30 ወርሒ ግዴታ ሃገራዊ አገልግሎት እዚኣቶም ሰባት ዞም ኣይሁድ ከንታይ ኢሎም ኣለዉ It's like for ultra-Orthodox Jews who do not need to report here, but that's about to change. The Supreme Court has just ruled against a decades-old exemption. Most people agree. The majority of Israelis say it's time to reduce exemptions and for the ultra-Orthodox community to do more. They hope this would reduce the burden on everyone else. I'm a reservist. I can't do 4 months of reserve service minimum. It's impossible, and that's happening. Massive protests against the conscription of ultra-Orthodox እዞም ኣልትራ ኦርቶዶክስ ዝበሃሉ ድማ ነቲ ሃገራዊ አገልግሎት ዝበሃል ኣንጻር ሃይማኖቶምን ባህሎምን ኣካይድኦምን እዩ ስለዚ ብፍጹም ክንገብሮ ኣይንደልናዮም ዝብሉ ዘለዉ እቶም ካልኦት መንእሰያት ድማ እዚ ሕግዚ እቲ ሱፕሪም ኮርት ናቶም ኦልሬዲ ነቲ ዝነበረ ኤግዘምፕሽን ወይ እውን ካብቲ ወታደራዊ ኣገልግሎት ናፃ ዝነበርዎ ንዑ ቀይሩ ክትገብሩ ኣለኩም ኢልዎም ኣሎ ስለዚ እዚ ሓደ ዓብይ ኮንፍሮንቴሽን ወይ እውን ወድሪ ኣብ መንጎቶም ዜጋታት ፈጢሩ ዘሎ ኩነታት እዩ እስከቶም ኣልትራ ኦርቶዶክስ ከንታይ ገይሮም ኣሎ ወይ እንታይ ኢሎም ኣሎ Jews have been turning violent in Jerusalem. To them, enlistment means a secular way of life, contradicting their religious commitments. The Supreme Court ruling puts the government in a dilemma. Prime Minister Benjamin Netanyahu's ultra-Orthodox coalition partners have threatened to quit his government if their community is conscripted. And yet, society at large, most voters and the opposition parties would endorse such a change. Everyone ሕጂ እንታይ ኢና ንርኢ ዘለና እቶም ወከልትና እዚኦም ኣልትራ ኦርቶዶክስ ኣብቲ ልፍንቲ ናይ ነተንያሁ ዘለዉ እንድሕር ከምኡ ወሲኑ ካብቲ ናቱ መንግስቲ ክእለዩ ምዃኖም እዮም ዝነግሩ ዘለዉ እቲ ካልእ ክፋል ናይቲ ሕብረተሰብ ግን ግድን ኣካል ናይቲ ሃገርቲ ኮይኖም ኣገልግሎት ክገብሩ ኣለዎም ኣብዚ ሕጂ ከም ጆርጅ ኣነ ክሪኦ ከለኹ ሓንቲ ሃገር ንኩልካ ማዕረ ትግባእካ ተኮይና ማዕረ ከተገልግለላ ኣለካ there is no discussion in here እቲ ሕጊ ከተኣታትዎ ከለዉ ግን ነቶም ነቲ መንግስቲ ከተኣታትዎ ከለዉ እንታይ እዮም ኢሎም እዞም ኦርቶዶክስ ቀደም ከይጠፍኡ እቲ ባህሊ ናይ እስራኤል ወይ እውን እዚ ናቶም ባህሊ ከይጠፍ ኢሎም እዮም ባዕሎም ነቲ ሕጊ ኣታታትዮም ስለዚ ኣብዚ እዋን እዚ ድማ ኣብ ዘይኣምንሉ ደረጃ ናይ ኩናት ምስ በፅሐ ክዕስክርዎም ክፍትኑ ከለዉ ክቕበልዎ ኣይክእሉን እዮም ምክንያቱ ነቲ ምስ ጋዛ ዝግበር ዘሎ ኩነታት ኣይደልይዎን እዮም ዘለዎ ሰብ ኣይድግፍዎን እዮም ከምኡ ጌርካ ንህዝቢ ጋዛ ምጥፋእ ኣይንቕበሎን ኢና ባህልቲ እዮም ምናልባት ኣብ ኤክስ ተኽተልዎም እንተኮይንኩም ኣብ ካልእ እኳ እቲ ናቶም ሓበሬታ ይስቀት እዩ ብዙሕ ግዜ ምስ ፖሊስ ናይ እስራኤል ክገራጭዎ ዝረኣዩ ሰላማዊ ሰልፊ ይገብሩ ነቲ ናይ ነተንያሁ መንግስቲ ክእለ ኣለዎ እዚ ንእስራኤል ዝውክል ኣይኮነን እዚ ኣንጻር እምነት ናይ ኣይሁድ እዩ ዝኸይድ እዩ እናበሉ እዮም ዝቃምዎ ስለዚ ሕጂ መፅኡ ዘሎ ኩነታት ድማ
نتي هاجراو الجلوت أب كال نورمال كونديشن لزخون كال مخانا أب سجل زلوا كنتات أنصارت من قصة زخون زلوا نزو السنة كبيت خون كم زخلي زنقار زلوا جنس معايا مسكين معين بدرج حجر كريه خلوه جن زيجنا حنت حجر تخينو حبرة السب بمعرك جبويز جبا سقطاتن تبدهوتاتن مالت has to be recruited to the army. If before it was a moral principle, now it is an existential imperative. The recruitment bill is a great test for the coalition because if it continues to prioritise keeping the coalition together over the needs of the army, the government may collapse. This is Mea Shearin, one of Jerusalem's ultra-Orthodox neighborhoods. It's rare to get permission to film here. We are just a few kilometers from Parliament, but a world away from that secular life. The days here are focused on closely following Jewish religious law, traditions, and prayer. It's how So انتهى مزيوم حجي تي ناي جويش ሃይማኖትን ሕግን ዝኽተልዮም ኦርቶዶክስ ክብል ከለኹ ኸማን ኣይ ቲንክ ክርስቲያን ማለት ኣይኮንኩን ይቕረታ ተጋጊ ኣለኹ መስለኒ ኦሪጂናል ጁስ ማለት ኦርቶዶክስ ማለት ትራዲሽናል ማለት እንድዩ ስለዚ ኣልትራ ኦርቶዶክስ ክበሃል ከሎ ምናልባት ጌጋ ኣለና ኣቦ ቸካ ይገብር እኳን ኣለዎ ክርስቲያን ኣይኮኑ እዚኦም ኣይሁድ ኮይኖም ግን ቬሪ ትራዲሽናል ንትጥታዊ ታሪክ ዝኽተሉ እዮም ባይ ደ ወይ እዚኣቶም እንተሪኢኹሞም ኮንኩም ኣብ ክርስቲያን ኮንካ ኣብዚኦም ተመፂኻ እውን ፅቡቅ ገይሮም ኣቀባብላ የብሎምን ብጣዕሚ ክርስቲያን ኣይፈትውን እዮም ኣብ ጥቆም ክትቀርብ የብልካን ብሓፈሻ ግን ነቲ ናይ ጽዮናውያን ኣካይዳ ሴኩላር ወይ ከዓ ዓለማዊ ኣካይዳ ኣይደልይዎን እዮም ኣይፈትዎን እዮም ኣንጻሩ እዮም ስለዚ እዚኣቶም ሕጂ ናብቲ ውትድርና ክትቶም ክትብል ከለኻ ምስቲ ዘሎ መንግስቲ ዓብዪ ምግርጫው ፈጢሩሎም ኣሎ እዚኣ ከማርም ተወሰድዋ more than 1 million Israelis live, around 13% of the population. Yuval Hirsch wants to keep it that way. ከባቢ 13% ናይቲ ህዝቢ ድማ ይኾኑ He's been at every protest against Orthodox conscription, he says, and reckons there's no way the government could enforce it. They can impose criminal sanctions on people, but they are not going to go into neighborhoods. They don't have enough room in prisons now. With 60,000 yeshiva students ready to go to jail, you can shut down the state. That 60,000 he mentioned are conscription-aged ultra-Orthodox men. 3,000 of them should be drafted immediately, according to the Attorney General. But will they? So እንታይ እዮም ዝብሉ ዘለዉ 60,000 ዝኸውን ንውትድርና ኣብ ዕድመ ናይ ውትድርና ዘሎ ውትድርና ዘሎ መንእሰይ ኣለዎም እዞም ኣልትራ ኦርቶዶክስ ዝበሃል ዘለዉ ካብኣቶም ድማ ብውሕዱ ብህፁፅ 3,000 ክኸዱ ክእሉ እዚ ግን እንታይ ይብላ ኣሎ ካብ ንውትድርና ክኸዱ ንእስር ቤት ክኸዱ 60,000 ናብ እስር ቤት ከይዶም ን60,000 ዝኾኑ እስር ቤት ኣለዎም ይእትውዎ ብብሎ ስለዚ ናብቲ ውትድርና ክኸዱ ዝኾነ ይኹን ድሌትን ባህግን ከም ዘይብሎም ምስቲ መንግስቲ ድማ ኣብ ዓቢ ግርጭት ተፈጢሩ ከም ዘሎ እዩ ዝረአ ዘሎ ማለት እዩ Avi Sagi is an academic with a focus on Israeli military ethics. He says nothing will happen during the current summer recess, but the government coalition won't be able to delay the issue much longer than that. This may lead sooner or later to elections. We are at the እንታይ ንርኢ ኣለና ኣብዚኣ እቲ ናይ ኣይሁድ ናቶም ክገብሩ ከለዉ ብዙሕ እዝን እትን ክንብል ኣይንኽእልና ኢትስ ዴር ካንትሪ ሃገሮም እዩ ንዖም ዝመስሎም ክገብሩ ይኽእሉ እዮም እስካብ ናትና ንመለስ ብኸመይ እንታይ ክንርኢ ደልየ ኣለኹ ኣብዚ ኣብቲ ሓለፈ ኣብ ኤሮፓ ክንደይ ሃገራት ሃገራዊ ኣገልግሎት ከም ብሓድሽ ክጅምሮ ይደልያ ከም ዘለዋ ነጊረኩ ነይረ ጀርመን ይዘራረበሉን ይዛተይሉን ከም ዘለዉ ስዊድንን ኖርዌይን ድሮ ስዊድንን ዴንማርክን ኖርዌይን ቀደም ነይርዎም እዩ ብገለ ካምፓሲቲ ሕጂ ድማ መሊሶም ክቕፅልዎ ምዃኖም ተዛሪቦም ኣለዉ ፈረንሳ ይዘራረብሉ ከም ዘለዉ ዩኬ
ኮንሰርቫቲቭ ይሓስቦ ነይሮም ተሳዒሮም ኣለዉ ኣብ ዩኬ ኩሉ ድያ ይህሉን ኣብ ምብራቕ ድሕሪ ኸይድካ ኤስቶንያ ላትቪያ እቶም ካልኦት ሃገራት ኩሎም ኣታኣታትዮም ዘለዉ እዩ ስለዚ ሃገራዊ ኣገልግሎት ምግባር ኣብ ካልኦት ሃገራት ሃገራዊ ፀጥተን ሃገራዊ ድሕነትን ኣብ ምልክት ሕቶ ኣብ ዝኣትወሉ ግዜ ወይ እውን ስግኣት ኣብ ዝስምዐን ኩለን ሃገራት ዝኽተልኦ ታክቲክ ምዃኑ ክርዳእ ክንክእል ኣለና ከም ኤርትራ ዝኣመሰለ ኣግረሲቭ ዝኾኑ ፀላእቲ ዘለዋ ጎበጥቲ ሓይልታት ዘለዋ ዝጎበጥዋ ቀደም እሞ ክሳብ ሕጂ ድማ ጣዕሳ ዘለዎም ክንመልሶ ኣለና ዝብሉ ዘለዉ ሃገር ክትክተሎ ዘለዋ ፖሊሲ እዩ ምክንያቱ ውሑድ ህዝቢ እዩ ካልእ ምርጫ የብልካን ሰራዊት ካብ ካልእ ሃገር ከተምፅእ ኣይትኽእልን ኢኻ ስለዚ ኤርትራ ተኸተለቶ እቲ ሃገራዊ ኣገልግሎት ከም ፖሊሲ ነቲ ሃገር ዘድሓነ ክኸውን ይኽእል እዩ ክኸውን ይኽእል እዩ ዘይኮነስ ብትክክል ነቲ ሃገር ዘድሓነ ንሱ እዩ እንታይ እዩ እቲ ፀገምናቱ እቲ ናይ ሃገራዊ ኣገልግሎት ቀፃልነት ናቱ ምህላዊ እዩ ካብቲ ሃገራዊ ኣገልግሎት ወዲኡ ሰብ ኣብ ሲቪላዊ ሂወት ክሰግር ዘይምኽኣሉ እቲ ዝነበረ ሃገራዊ ፀጥታ ወይ ሃገራዊ ድሕነት ሕቶ ናይቲ ብመንገዲ ኢትዮጵያ ዝነበረን ዘሎን ስቲል እውን ትማሊ ኣብ ፓርላማ መፅኡ ኣቢ ዝብሎ ዝነበረ ርኢና ኣለና ኣብ ጉዳይ ናይ ባሕሪ ናበልካ ፈኸራ ኣሎ እዩ ኤርትራ ግን ነዚ መንገዲ እዚ መዕለቢ ክትረኽበሉ ክትክእል ኣለዋ እንታይ እሱ ከዓ ሰብ ኣገልግሎት ገይሩ ኣብቲ ሲቪላዊ መነባብሮ ወታደር ኮይኑ ግን ሲቪላዊ መነባብሮ ኣብቲ ቁጠባ ኮንትሪቢዩት ክገብር ክኽእል ኣሎ ብሞያ ናቱ ልክዕ ከምቲ ዝተፈላለዩ ኮሌጃት ገይሮሞ ዘሎ ኣገልግሎት ወታደራዊ ታዕሊም ምስ ወሰደ ኣብ ሲቪላዊ ሂወት ከኣቱ ክኽእል ኣለዎ እዚኣ ከምዚ ካልኦት ሃገራት ከም በዓል እስራኤል ገይሮማ ዘለዎ እዚ ሕጂ ዝዋጋእ ዘሎ ኩሉ ኣብ ሲቪላዊ ሂወት ዝሰርሕ ዝነበረ እዩ ሃገራዊ ሕቶ ክመፅእ ከሎ ድማ ከካቦቱ መፅኡ ይኸይድ እዚኣ ኣብታ ቀደም ካብ ካልኣይ ዙርያ ሳልሳይ ዙርያ ራብዓይ ክሳብ ሓምሻይ ዙርያ ዝነበረ ኩነታት ሰብ ወዲኡ ናብ መነባብሩ ዝምለስ ዝነበረ እዚኣ መንገዲ እዚኣ እንተተሓሪማ እቲ ኤርትራ ትኽተሎ ዘላ ፖሊሲ ብዝኾነ ይኹን ክቅየር ተደላይነት ዘለዎ ኣይኮነን ክሳብ ኣብ ቀርኒ ኣፍሪቃ ዘለና ቀርኒ ኣፍሪቃ ማለት ታሪክናቱ ኩሉ ናይ ዕግርግርን ናይ ፀገምን ናይ ባእስን እዩ ስለዚ ብመሰረቱ እቲ መንእሰይ ኣብ ናብነት ከምዚ ናይ ውትድርና ወይ ገለ ክርእየኩም ከለኹ ባህጊ ናይ ውትድርና ዘለኒ ወይ እውን ከምዚ ኢሎም ኣብ ወታደራት ኮይኖም እቶም መልእሰያት ክነብሩ ደስ ስለ ዝብለኒ ኮንኩናነ ኣነ ደስ ኣይብለንን እየ ከምኡ ግን ሃገራዊ ሕቶ ስለ ዝኾነ እቲ ሃገር ከም ሃገር ክትቅፅል ድማ እዚኦም ትርእይዎም ዘለኹምን እቶም ኣያታቶም ኣብ ግንባራ ዘለዉ ንሶም እዮም ተጠባቢሎማ ንሕና ኣብ ሶሻል ሚድያ ኮይና ይኮንና ተጠባቢልና እያ ናትና ንእሽተይ ሓገዝ እዩ ዘሎ ነቲ ኣብ ደገ ዘሎ ከመይ ጌርካ ኣብቲ ምስቲ ኣብ ሃገር ዘሎ ኮኔክት ንገብሮ ምናልባት ኣብኡ ንእሽተይ ሓገዝ ህልወና ኽእል እቲ ዝዓበየ ኣበርክቶ ዝገብር ዘሎ እሱ እዩ ስለዚ እዚ ዝግበር ዘሎ እቲ ዝዓበየ ፀገም ኣብ ደገ ዝነበረ ብፍላይ ካብቶም ኣብቲ ኣብ ሶሻል ሚድያ ዝግበር ዝነበረ ነቲ ዋጋ ዝኸፍል ዘሎ ምቁሻሽ ነቲ ዝፅዕር ዘሎ ምድኻም ነቲ ዝፅዕር ዘሎ ንኸይፅዕር ከም ፓራሳይት ከተልምሶም ምፍታን ብፕሮፓጋንዳ ታንክስካ ኣብ ውሽጢ ሃገር ስለዘይኣቱ ዝነበረ ክሳብ ክንዱ ፅልዋ ነይርዎ ክንብል ኣይንኽእል ኢና ብሓፈሻ ግን እንድሕሪ ክኢልካ ክትሕግዝ ኣለካ እንተዘይክኢልካ ግን ኣርሒቕካ ክትለየሎም ኣለካ ወር ሃፕን ዝደገ ዘሎ ሰብ ነቲ ኣብ ውሽጢ ዘሎ ነኺሱ ዝኸይድ ዘሎ ክርብሾ የብሉን እንተኽኢሉ ከበርክት ክኽእል ኣሎ እንተዘይከኣለ ድማ ኣርሒቑ ክእለየሎም ክኽእል ኣሎ that's why እቲ ሃገር ምስቲ ኩሉ ብድሆታቱን ምስ ኩሉ ፀገማቱን ጠጠው ክብል ክኢሉ እምበር እቶም ፀላእቲ ናይቲ ሃገር ስለዚ ደንገፅሉ ወይ እውን ስለዚ መሓርዎ ወይ እውን ካልእ ስትራቴጂ ካብኡ ንላዕሊ ኤርትራ ከም ኤርትራ ምህላዋ ሓይሊ ናይቲ ህዝብን ሓይሊ ናይቲ መንግስትን ሓይሊ ናይቲ ሰራዊትን ጥራይ ጠጠው ኣቢልዎ ካልእ ዝኾነ ይኹን መግለፂ ክትበሉ ትኽእል ነገር የለን very simple ንኤርትራ ነቲ መንግስቲ ንምእላይ ነቲ ሃገር ድማ ንምፍርራሳ ኩሉ ታክቲክ ገይሮም ፈቲኖም እዮም ብኩሉ መንገዲ ተታኺሶም እዮም ሃገር ግን እቲ መንግስቲ እቲ ህዝቢ እቲ ሰራዊት ብትክክል ብሓደ ተገጣጢሙ ነቲ ኩሉ ዝነበረ ጥሜት ሽግር ፀገም ዕፅዋት ክንባ እገዳ ፀገም ንኩሉ ስለ ዝበድሀ ንኩሉ ስለ ዝሰዓረ ኣብዚ ሕጂ ሓውሲ ርግኣት ወይ እውን ናብ ፅቡቅ ኣንፈት ኣብ ትብገሰሉ ዘላ እያ ዘላ ሃገር ነዚ ኩነታት እዚ ሪያላይዝ ወይ ነዚ ኩንነት እዚ ክንቅበሎ እንተዘይክኢልና እስቲ ነቲ ኩነታት ክንርድኦ ኣይከኣልናን ኣለና ከማ ጥራይ ከም ዝኽእል ገለ ሰባት ኣለው ንሕማቕ እቲ ኤርትራ ኣብ ድኽ ልክዕ ምሻሎ ሓደ ሰብ ተሸጊሩ ከሎ ትረኽቦ ሕጂ ተሸጊሩ ከሎ ክቐትለለኒ ትብል ከምኡ ኣተሓሳስባ ዘለዎም ሰባት ኣለው ፀላእቲ እውን ከምኡ ኣለው ኣብ ከምዚኣ ድኻም ከላ ክንቀትላ ኣለና ዝብል ታክቲክ ስለ ዝነበሮም ክሳብ ሕጂ ጌና ካብቲ ደላቱ ከይወፀት ከላ ክንፀቅጥ ኣለና ክንጭፍጭፍ ኣለና ከነውድቕ ኣለና ዝብል ማይንድሰት ወይ ከዓ ኣተሓሳስባ ዘለዎ ሰብ ኣሎ እዩ ብሓፈሻ ግን ኤርትራ እቲ ዝዓበየ ብድሆናታ ሰጊራቶ ዘስገራ ምክንያት ድማ ቀዳማይ ባታ ብፍላይ ኣብ ትሕቲ ቅርፂ ሓደ መዓልቲ ኩሉ ሰብ ነዚ ነገር እዚ ብሰፊሑ ክዛረበሉ ምዃኑ እቲ ሰራዊት ናይ ኤርትራ ከም ካልእ ሃገር ዳ ሰራዊት ተባሂሉ ብረት ስለ ዝሓዘ እምበር ሰራዊት ኣይኮነን ናይ ኤርትራ ናይ ኤርትራ ሰራዊት ዝለዓለ ኣበርክቶ ኣብ ልምዓት ዝገብር ክፋል ናይቲ ሕብረተሰብ እዩ ሰራዊት ማለት መብዛሕትኡ ግዜ ዝበልዕን ሰትን ውግእ እንተዘይብሉ ድማ ከም ፍሩስካ ፈንጠራዕራዕ እናበለ ዝነብር ማለት እዩ
ብዙሓት ሃገራት ከምኡ ይበልዕ ሰቲ ይዳሎ ተወዲ ኣላ ውግእ እንተዘየሎ ድማ ጽኢሉ ይነብር ማለት እዩ ናይ ኤርትራ ሰራዊት ግን ውግእ እንተሎን ደየሎን ኩሉ ግዜ ኣብ ስራሕ እዩ ዘሎ ስለዚ እዚ ክፋል ናይ ሕብረተሰብ ዝዓበየ ክብሪ ዝግባእ እዩ ኣብ ኤርትራ ዴጋታት ተሰሪሑ ተይሉ መን ሰሪሕዎ ንሳቶም እዮም ሰሪሖም ምናልባት ኢንጂነራትን ካልኦትን ተሳቲፎም ምኾኑ እዮም እቲ ዝለዓለ ጉልበትን ረሓፅን ደምን ዘፍሰሰሉ ግን እቲ ሰራዊት ናይ ኤርትራ እዩ እዚ ኩሉ ሕርሻታት ኣብ ጋሽ ባርካ ዘሎ መን እዩ ዝሰርሖ እንተኢልና ሰራዊት ናይ ኤርትራ እዩ ዝሰርሖ ህዝቢ ኤርትራ እኽሊ ዝበልዕ ዝሰቲ እንተሎ እቲ ዝዓበየ እቶትናቱ ካብቲ ሰራዊት ኤርትራ ኣብ ዝነጥፎ ዘሎ ፕሮጀክታት ዝመፅእ ዘሎ ፀጋታት እዩ ስለዚ ሰራዊት እዚ ከም ሽም ከምታ ኣብ ብዙሓት ደርፍታት ዝብልዎን በቲ ሓደ ብረት በቲ ሓደ ድማ ባዴላ ገለ ዝብልዎ የስ ኤግዛክትሊ ከምኡ ዓይነት ኣካይዳ ዘሎ ሰራዊት እዩ ዝኸፍሎ ዘሎ ዋጋ ድማ ገሊፅካ እውን መወዳእታ ክትረኽበ ይትኽእልኒ ኢኻ ተርዲኹም ኣለኹም ናይ ኤርትራ ሰራዊት ዝኸፈሎ ዋጋን ዝኸፍሎ ዘሎ ዋጋን ብፍፁም ብዋጋ ክትዕቅነ ይትኽእልኒ ኢኻ ምክንያቱ ሰራዊት ኣብ ግንባር ጥራይ ነቲ ሃገር ብምክልኻሉ እቲ ዝዓበየ ክብሪ እዩ ዝወሃብ ዝዓበየ ክብሪ ንሕና ኣይኮና ንብለኩም ዘለና ጎት ኣሜሪካ ኣብ ኢራቅ ኮፍ ኢሉ ዘሎ ሰርቪስ ማን እንታይ እዮም ዝብልዎ ንረብሓ ናይ ኣሜሪካ እዩ ዝዋጋእ ዘሎ ዓብ ሪስፔክት ክንባለና የብለሎ ዕራቅ እንታይ ኣለካ ስኻ ሃገርካ ዲ ኢራቅ ኣብ ኣፍጋኒስታን ኮፍ ኢልካ ኣለኻ ኣብ ዩክሬን ኮፍ ኢልካ ኣለኻ ኣብ ጀርመን ኮፍ ኢልካ ኣለኻ ኣብ ጅቡቲ ኮፍ ኢልካ ኣለኻ ነዚኣቶም ከም ዓበይቲ ክብሪ ናይቲ ሃገር እዮም ዝህብዎም ዋይ ረብሓ ናይ ኣሜሪካ ስለ ዝሕሉ ዘሎ ሰራዊት ናይ ኤርትራ ግን ኣብ ይኮነን ዘሎ ኣብ ግንባር ናይ ኤርትራ እዩ ዘሎ ኣብ ዶባት ናይ ኤርትራ ኮፍ ኢሉ ዘሎ ኣብ ፀሓይ ኮፍ ኢሉ ዘሎ ተዲኹም ኣለኹም እቲ ተቃዋሚ ኣብ ኣሜሪካ ዘሎ ነቲ ሰራዊት ናይ ኣሜሪካ እናኽበረ ከሎ ነቲ ሰራዊት ናይ ሃገሩ ክኽብር ኣይደልን እዩ ሰራዊት ናይ ኣሜሪካ ግን ኣብ ጅቡቲ ኮይኑ ሰላም ኣይኮነን ዘርኢ ዘሎ ሰራዊት ናይ ኣሜሪካ ኣብ ኢራቅ ወይ ኣብ ሱርያ ኮይኑ ጽቡቕ ነገር ኣይኮነን ዝገብር ዘሎ ኣብዘይ ሃገሩ ገባቲ እዩ ዘሎ ስለዚ እቲ ዝንቡዕ ኣካይዳ ናይቲ ገለ ክፋል ናይ ሕብረተሰብና ብጥንቃቐ ከነንብቦ ክንክእል ኣለና ነዊሕ ከይደ ኣለኹ ብፍላይ እዚ ናይ እስራኤል ምስ ሰማዕኩ ናይ ብሓቂ ኣብ ዝሓለፈ ኣብ ኢስቶንያ እጂ ድማ ናይ ኢስቶንያ ፕራይም ሚኒስተር ናይ ኤውሮጳ ኮይና መፅያ ዘላ ዝበለቶ ሃገራዊ ኣገልግሎት ኣብ ኤውሮጳ ክተኣታቶ ክኽእል ኣለዎ እቲ ዝበለፀ ሃይሊ ሪኮሜንድ እዮ ዝገብሮ ኢላ ነይራ ስለዚ ከም ሃገር ድሕሪ ሃገር ነዚ ሃገራዊ ኣገልግሎት ከም ግቡን ከም ሓደ ኣገዳሲ ነገር ይወስድዎ ኣለዉ ስለምንታይ መንእሰይ ናትካ ብፅቡቕ መልሚልካ ነፍሱ ክከላኸል ከም ዝኽእል ሃገራዊ ክብርታት ኣልቢስካ ሃገራውነት ምሂርካ ምስ መንእሰይ ካልእ ሃገር ኣዋሲብካ ናብ ሓደ ዕላማ ከተበግሶ ከለካ ካብኡ ዝበለፀ የለን ጎረባብትና ረእይዎ ሃገራዊ ኣገልግሎት የብሎምን ሳዋ የብሎምን እንታይ ይኾኑ ኣለዉ ሱዳን ረእይዎ እንታይ ኮይኑ ኣሎ ሕንፍሽፍሽ ኣትይዎ ኣሎ ምክንያቱ ሃገራውነት ስለ ዘይብሎም ሱዳን እንታይ ምዃና ንኩሎም ተፈላለየ ስእሊ እዩ ዘለዎ ነፍሲ ወከፍነናቶም ረብሓይ ዘለዎም ሃገር ኢትዮጵያ ኸይዱ ኣነ ትግራዋይ እምበር ኢትዮጵያዊ ኮንኩን ክብል ኢኻ ትርኢ ኦሮሞ እምበር ኢትዮጵያዊ ኮንኩን ኣምሓራ ከምኡ ኣምሓራ ካብ ቀደም ኢትዮጵያዊ እየ ዝብል ዝነበረ ንሱ እውን ሎሚ ብዛዕባ ኢትዮጵያ ዘገድሰኒ ይኮነን ክብል ጀሚሩ ኣሎ ካልኦት ብሄራት ድማ ተመሳሳሊ ስለዚ ሶማልያ ረእይዎ ሶማልያ the biggest problem ሓደ ብሄር ሓደ ቋንቋ ከለዎም ስቲል እቲ ዓሌታውነት ኣብቲ ሃገር ስለዝነገሰ በብቀቢላኻ በብዓሌትካ በብኣውራጃኻ ኢኻ ትሓስብ እምበር ብሃገር ደረጃ ክትሓስብ ከቢድ ኢቭን ኬንያ ዝበሃል ሃገር ንሪኦ ኣለና ምንታይ ወዲቑሎ ሕጂ ኣይሆፕ ካብኡ ይወፅ ኮኑ ሃገር ኣፍሪካ ፋሕፋሕ ክትብል ዕግርግር ከኣትዋ ክትቃፀል ኣይደለኒ ኣነ ነዊሕ ግዜ ወሲድና ኣለና ንመለስ ሕጂ ኣብቲ ኔክስት ቶፒክ ናትና ዲስ ኣር ቨሪ ኢምፖርታንት ካብቲ ካልኦት ክንመሃሮ ዘለና Ukraine is on the back foot on the front lines. The Russian forces continue to inch forward pretty much every day. Despite the delivery of the much-promised Western weapon systems to the Ukrainian forces, it doesn't seem to be having any effect in halting the Russian advance. The long-awaited F-16s are due to arrive in Kiev in a few weeks from now. Today, Germany announced it has given yet another... So, እንታይ ዝበሃል ዘሎ ዩክሬን ምስ ፑቲን ክዘራረብ ወይ ምስ ራሻ ክዘራረብ ከም ዝደሊ ኣተንቢሂሎ እዚ ድማ በቲ ዘጋጥሞ ዘሎ ስዕረት ኣብቲ ግንባር ከምኡ ድማ ፖለቲካውን ዲፕሎማስያውን ውድቀት ዘጋጥሞ ዘሎ እዩ ሓደ ካብኡ ድማ ዶናልድ ትራምፕ ይመፅእ ከም ዘለዎን ዶናልድ ትራምፕ ድማ ነቲ ጉዳይ ቀልጢፉ ክውድኦ ምዃኑን እዩ ዝንገር ዘሎ ስለዚ ሓንቲ እዚኣ ለንቀነ ክልተ ቪድዮታት ቀሪብኩም እየ ኣብዚኣ ስምዕዎ ክሳዕ ክንደይ ፀቕጢ ከም ዘለዎም እቲ ናይ ዩክሬን መራሒ So let us imagine that the winner might be Trump in November, and he knows how to end the war. He has a plan. Me, as the president of a country at war, not a theoretical person, but a real-life person, I would like to be prepared. We are 40 million, we're a big country, and we... እንታይ ዝብል ዘሎ ዶናልድ ትራምፕ ነዚ ውግና ዩክሬን ራሻን ኣብ 24 ሰዓት ክውድኦ ይኽእል እየ ኢሉ ዘሎ 24 ሰዓት ክውድኦ ዝኽእል እንተኮይኑ ኣቐዲሙ ይንገረና ከመይ ገይሩ ክውድኦ ክሳብ ንሱ ዝመፅእ ዝበፅሕ
كساب زمت نصبه حج ودينا ينصنح انتاي يقبر اسك تمريج له انتاي تمفتحنا ينقرني نابله زخا بتسقطي تزارب زلو مخياتو ندحر حاجه تطو زبل قينو اوريدي تودي له صقينا انا كونتينا نمود لنا يدول سمعوا We depend on the aid from the world, and we depend on the aid and the position and the stance of the US. So I would like to understand, what would it mean to finish war fast? Tomorrow, do we want the war to be over tomorrow? The war didn't start. It was Putin who started it. But how do you agree that it will be fair? If Trump knows how to end this war, he should tell us today. Because if there are risks to Ukraine's independence, if there are risks that we will lose the statehood, we want to be prepared for this. We want to understand whether in November we will have the powerful support of the US or we'll be all alone. So كم زاد نريد لنا أموداتا تا تيورنتايا دحري لولاونتنان جزاتا وحدنتنان دحري زي كبر كوينو وتي دناي دونالد ترامب أولا داز بحالزلو نعنا قولي تيو أبقلا قول دربيو كودن دحر كوينو تي ناتو تاكتيك ازي نعنا حدا جايس لزي كان بحجك نقرنا له يبلو له دونالد ترامب جن بيزنس ماني براكتيكالي نعو نتا هجر كم بيزنس كرياز دلي حدا بيزنس مان دما كل زخون الديل كجبر كل ربحاناته بقيمتي تيو ديلز جبر charity كوننز جبر بوليتيكنياتات نايكمو عينت تعدل تيابلون businessman and politicians have a big difference. Businessman always thinks what works for him. نعين انتاي ربح للنيز. البوليتيكا جن من البات نحبراو تبغي الكاز جبرالو كلا يدما نتهاجر كم ناكا business دي خاطريا ويون نجزيو تسرح له زي اللي هاتكال جير كخاطريا. That's a big difference. Statesman's بحال and politician and statesman's بحال فلي تهاجر ناتكا جرات ناتكا حزاتي ناتكا تكال جير كاتريا تخينكا اتقبر عينت negotiations كل جزء قدامنا ناتكا نهاجر كايو نسبخا خاطر قلقلي خاطر مريض كذا لا كل جزء ناتكا قدامنا نهاجر كاي كم عند عرن سخا أبحال الكوربريشن صار هلا تتكال ناتكا يكون نستوى صار هلا تاخذ قبر كتمزمز كترب حالي خات فتن ابتزل لخا سلطان ابتزل لخا جزء نعاخا زغون كنتات يخاخ قبر تفتن لازم تفللي هاو يزلو نجي نزي دونالد ترامب لما نتهاجر كم ناتو كامباني تلزريا تديل تجبرو من البات أمنا ويحكي كون خليها بتاع عمل السلطانو قلنا أمريكا كربح يخلي يزبلو يزكبر أمريكا خد كسر عيدا لني لازم يجي نيوكرين أبي حدا جا كم زخونة يزنقر دونالد إذا كم زيلون هالوي تي بايدن دما العول تعطي يزر كم زلوا العول تعطي كم بهالكل دما حنقول كا أفيتنس يلن تبهيلو يزنقر زلوا قد من أبتانا ناتو من جاروجن أنت كاليت كبكم يبزيا Karamba Diaby. And finally, from Germany, the nation's first African-born member of parliament, Karamba Diaby, has announced his decision to step away from politics after enduring years of racist abuse. The 62-year-old MP, who began his tenure in 2013, has communicated. جرمن زلهم إذا قدينا جرماني واب جرمن حدا كابتم بوليتيكينياتات أبالنا بايتو زلبرت سليم ديابي زبهل دحر خندي عمتات عليه تاوز عرفن وردتن حماق هيود محلاف كابت سلطانو بولون تو كورد وسين له اب جرمن عليه تاونت الله دو كما يوم نزبل نصور زخوني افت زلا على كفالنا تحبرتسب زغلغله سب كابو سمعو نغان دلنا غاي مسلكم that he will not be contesting in the upcoming federal election. The MP says that he and his team have been subjected to hate mail, racist name calling, and even death threats. Our next report explains the MP's turbulent political career. On a cloudy morning in September 2013, a chemist born in Senegal received a warm welcome in Germany's parliament. Karamba Diaby was elected as the country's first member of parliament with African roots. On being asked how he felt about his election, he said there's a bit of excitement, there's curiosity, and of course, about what's coming. But little did he know, the turmoil in his political career had just started. Soon after taking his seat, Karamba Diaby was beaten up. He received death threats and insulting emails, and So كم تريد لهم بزح مثلا خل كم زقاتمو زهجي بوليتيكيان عب ريسبكت زلوا احتفالنا حبرة سبيو كم تريد لنا دما نايموت مفررة مهرمتي صرفي وردت استفل عليه مثلا خلات أبي وت يقاتمو خمسة نبرة زياتهم يوم دماتهم ناي human rights and ناي أنا أبنتنا نابولو دزاربو تاريخنا توم تزرزر نيرو قف اسم زفصمو جبنات نسم زفصمو انت تتصاب نيرو أفريقيا أنت غير أنت بديلهم راحت أفريقيا أنت بديلهم
ምስ ናይ እዚኦም ክወዳደር ከሎ ገበናት ብፍጹም እኳ ዘይዕቃ ናቶም ገበናት ተረሲዑ ናይ ኣፍሪቃውያን ገበናት ንቅድሚት ኣምፅኦም ንዓታቶም ክዝልፉን ከዋርዱን ይውዕሉ ኣለዉ እቲ ዘሕዝን ክፋል ድማ ኣፍሪቃውያን ምስኦም ተሰሊፎም ነቲ ዝሓለፈ ታሪክ ረሲዖም በዚ ሕጂ ዘለዎ ፍላሽ ኣርቲፊሻል ልጭታትን ምዕባለን ብረሃፅን ደምን ናይ ካልኦት ድመፀ ብኡ ኮይኑ እዚኣቶም እዮም ቶም ናይ ዓለምና ገበርትን ሓደግትን ተባሂሎም ከም ድሌቶም ይዝረበሎም ኣሎም ከም ኣፍሪቃዊ ግን ጽቡቅ ዝኾነ መረዳእታ ክህልወካ ክኽእል ኣለዎ ንሂወት ናይ ኣፍሪካ እቲ ዝኸበደ ዋጋ ከም ዝኸፍል ዝገበረ መን እዩ ኤሮፓዊ እዩ ሲምፕል as that እዚ ሎሚ ትሪኦ ዘለካ ኣፍሪካ እዚ ሎሚ ዘሎ ሃገራት ኣፍሪካ ኣጋጢሞም ዘሎ ፀገም እሳቶም ዘእተውዎ ፀገም እዩ ሲስተማቲካሊ እቲ ሕብረተሰብ ኣብ ንሓትሕዱ ተቀራሒኑ እናተባልዐ እናተቃተለን ክነብር ከም ዝኽእል ከምኡ ድማ ሲምፕል ኣብነት ክበኩም እየ ሓደ ሰብ ንደገ ምስ መፀ ንኤሮጳ ምስ መፀ ናይ ኤሮጳ ትምህርቲ ምስ ወሰደ ወይ ናይ ኣሜሪካ ትምህርቲ ምስ ወሰደ እንታይ ዓይነት መርገፂ እዩ ዘለዎ ንሪኦ ኣለና ዲሞክራሲ ትብል ቃል ከድምፅን ክዛረብን ዝጅምር እታ ዲሞክራሲ ትበሃል ግን ተረዲኣቶ ድያ ከም ዝብል ዘሎ ንኣብነት ተቃወምቲ ናይ ኤርትራ ንውሰድ ዲሞክራሲ ብዙሕ ግዜ እዮም ዝዛረብሉ ናይ ብሓቂ እንተዝርድኦም ነይሩ ኣብታ ዓዲ ናቶም ዝነብሩሉ ዘለዉ ኣብቲ ንሰብ ዝነብርዎ ዘለዉ ዓዲ እቶም ክልተ ፓርቲ ወይ እውን ሰለስተ ፓርትታት ኣብኡ ዘለዉ በበትራ ይተኸራረሙን እዮም ተዲኦም ኣለኹ ሃውካም እንድሕር ዲሞክራሲ ፅቡቅ ኮይኑ ዝስማዓካ ኮይኑ ዝርዳእካ ኮይኑ ወይ እውን እቲ ዝበለፀ ትብለተ ኮይንካ ስለምንታይ ከምቶም ዝነብርዎ ዘለዉ ኣብታ ዓዲ እስከ ድሓና ብኣፍሪካ ኣይትኸይድ ህዝቢ ኣፍሪካ ኣይተምሃሮን ኢልካ እስከ ዲፋይን ግበሮ ንስኻ ኣብዛ ዓዲ ተተረዲዩካ እቲ ዲሞክራሲ ስለምንታይ ክትነብሮ ዘይትፍትን ስለምንታይ ዲሞክራሲያዊ ኣተሓሳስባ ክህልወካ ዘይክእል ስለምንታይ ናፅእ ሓሳባት ናይ ካልኦት ክትቅበል ዘይትፍትን ዋላ ዘይትፈትዎም እንተኮይንካ ስለምንታይ ዘይትኽብር እንታይ ማለት እዚ እቲ ሕማቅ ከፋል ናይቲ ዲሞክራሲ ዝበሃል ዘሎ ስነ ሓሳብ ጥራይ እቲ ሰብ ዝቕበል እንድሕሪ ኣብ ዓዲ ኣብ ሆላንድ ኮይንካ ብእምኒ ክትተሓራረም ትመርፅ ኮይንካ ዓይናይ ሕጊ ዲሞክራሲ ከምኡ ምሂሩካ ንሰብ ብመስማር ዘለዎ ጣውላ ፈጊእካ ክትቀትል ትፍትን ድሕሪ ኮይንካ ናትካ ፖለቲካዊ ዕላማ ብሓይሊ ከተተግብሮ ትፍትን ድሕሪ ኮይንካ ኣበይ ኣሎ እቲ ናትካ ዲሞክራሲያዊ ኣተሓሳስባ ስለንታይ እዩ እቲ ኣብ ዲሞክራሲ ኢሎም ናብ ኣፍሪቃ ዝሸጥዎ ዘሎ ሓሳብ ነተን ሃገራት ከናቆት ዝኽእል ዳ እምበር ከድሕን ዝኽእል ኣይኮነን ትክክለኛ ዲሞክራሲ ኣይኮነን ሕብረተሰብ ህዝቢ ካብ ህዝቢ ይፈላለይ ኣገባብ ኣነባብራ ኣሎ ድሓር ኩሉ ግዜ እቲ ዝዓበየ ጌጋ ዝወስድዎ እንታይ እዩ ኣሜሪካ ዝበዝሕ ህዝቢ እንግሊሽ ይዛረብ ፈረንሳ ፍሬንች እዮም ኩሎም ዝበዝሕ ህዝቢ ፍሬንች እዩ ዝዛረብ ጀርመን እዮም ዝዛረቡ ስዊድን ስፔኒስካ እዮም ዝዛረቡ እዚ ከምዚ ዓይነት ዘሎ ዲሞክራሲ ኣብ ኢትዮጵያ ወሲድካ 80 ዓይነት ቋንቋ ዘለዎ ዝተፈላለየ ዓይነት ካልኦት ኩሎም ክርስቲያን እዮም እዚኦም ብየካ ስደተኛ ድሓር ትመፅኦም ኩሎም ክርስቲያን እዮም ትራዲሽናሊ ሓደ ዓይነት ባህልን ሓደ ዓይነት ኣካይዳን ዘለዎም እዮም ስለዚ ቀሊል እዩ ንዓታቶም ኣብ ኣፍሪካ ክትወስዶ ከለካ ዋን ቱ ዋን ግን እቲ ናይ ሃይማኖት ፍልልይ እቲ ናይ ቀቢላ ፍልልይ እቲ ናይ ቋንቋ ፍልልይ ዝተፈላለየ ፍሉይነት ኣለና እቲ ፍሉይነት ክመፅእ ከሎ እቲ ሕብረተሰብ ምስቲ ደረጃ ንቕሓቱን ገለን ኣብ ላዕሊ ስለ ዘይበፅሐ ኩሉ ግዜ ንመን እዩ ዝመርፅ ነቲ ንዑ ዝመስል እዩ ዝመርፅ ንሪኦም ዲ ኣለና ነዚ ፀሊም እንታይ ገብርዎ ኣሎ ብጀርመን ወዲ ዓዶም ስለ ዘይኮነ ንዖም ስለ ዘይመስል ዘይኮነን ምሁራት እዮም ተባሂሎም ፖለቲከኛናቶም ተፈራርዎ ቅድሚ ሕጂ ድማ ናይ ፈረንሳ ምፅልኩም ነይረ ኪድና ዓድኻ ኢሎሞ ንፀሊም ካብ ባይቶናቶም እዮም ኪድና ዓድኻ ኢሎሞ ኣባላት ናይቲ ባይተ እየ ዝብለኩም ዘሎ ህዝቢ ይኮነን ኣባላት ናይቲ ባይቶ ካብቲ የማናይ ክንፊ ኪድና ዓድኻ ኢሎሞ ሕጂ እንታይ ማለት እዩ እቶም ምሁራትን እቶም ገለን ዝበሃሉ ከምዚ ዓይነት ኣተሓሳስባ እዩ ዘለዎም ክርዳእና ክኽእል ኣለዎ ኣነ ሕጂ ናይ ጀርመናይ ናይ ሒዘሎም ዓዶም እዩ ሰብ ኣብ ዓዲ ለየት ክገብር ክእል እዩ ስዊስ ንዓይ ዓሌታዊ ግብረ መልሲ ክብኑ ክእሉ እያስ እንታይ ዘይፈቱ ግን ከምዚ እናገበሩ ከለዉ ብላዕሊ ኮይኖም ግን ናይ ኩሉ ናይ ሞራል ሰባክቲ ክኾኑ የብሎም በራብ ዓዶም ኤሮጳ ሕማቅ ክገብሩ ጀርመን እኮ ትማል ናዚ ነይሩ እኮ ፀሊም እኮ ትርግም የብሉን ዝብል ዝነበረ መርሕነት እዩ ዘሎ ንሱ ክምለሶም ዝደልዩ ካሎ ሕጂ ብጀርመን ናይ ናዚ ሜንታሊቲ ንናዚ ዝስዕቡ ሰባት ኣለዉ የማናይ ክንፊ ማለት ንሱ ቀረባ ርክብ ዘለዎም እዮም ስለዚ ክርዳእና ክኽእል ኣሎ እንታይ ዓይነት ኣተሓሳስባ ከም ዘሎ ኣብዚ ምዕቡል ዓለም ምዕቡል ዝበሃል እውን ምዕራባዊ ዓለም ንበሎ ምዕቡል ዓለም ዝበሃል ቃል እውን እታ ምዕቡል ትብል እውን ንታሕቲ ገፅና ከደት was left scarred for being a black man. An alarm was raised when the German MP discovered bullet holes in the windows of his constituency office. Taking to social media, Diaby wrote that he was horrified and shocked with the hate he was receiving. But nothing shunted his morale, and he vowed to fight back. However, very soon, a series of death threats quickly took over Diaby's political career. On a near-daily basis, he was intimidated up to an extent that Germany had to toughen online speech laws. Diaby had become prey to virtual haters who were time and again criticizing him for his race and his color.
So ከምዚ ትሪእዎ ዘለኹም ኣብ ኩሉ ፅላት ኣብ ብዙሕ ክፋል ናይ ሂወት ብዙሕ ብድሆታት ከም ዘጋጠሞ እዩ ዝነግር ይዝከረኒ ቅድሚ ዝተወሰነ ዓመታት ኣብ ስዊስ እውን ሓደ ፀሊም መፅኡ ነይሩ I think ከማ ገይሮም ብትክክል ተቐረባ ናቱ ይዝክሮን እየ ግን ብብልሽውና ዶ ገለ ዶ ኢሎም ወረቐቱ ኣበላሾማ ፅቡቅ ተቐባልነት ዝነበረ ካብቲ ፖለቲካ on President Biden, fighting to save his candidacy as he prepares to sit down in just hours with our George Stephanopoulos for his first television interview since that poor debate performance. Our senior White House correspondent, Selena Wang, has the latest. Selena, good morning. Hey, good morning, Whit. All eyes are on the Stephanopoulos. Donald Trump versus Joe Biden ምርጫ ናይ ኣሜሪካ እዩ ባይደን ኣብ ድሕርቲ ዝተገበረ ናይ ክልቲኦም ገጽ ንገጽ ዝተገበረ ዲቤት ወይ ክትዕ ካብኡ ንድሓር ብቅዓት ከም ዘይብሉ ህዝቢ ኣሜሪካ ጥራይ ዘይኮነስ ደጋፊ ናቱ ወገን ኣንጻሩ ክዛረብ ተሰሚዑ ኣሎ ኣብዚ እዋን እዚ ድማ ውሳነ ናቱ ክስማዕ ወይ እውን እንታይ እቲ ናይ መወዳእታ ውሳነ ክወዳደር ድዩ ኣይወዳደርን ክልመን ቀኒዩ ሓድሽ ሓደ ኢንተርቪው ገይሩሎ ኣብቲ ኢንተርቪው እንታይ ኢሉ ክንሪኦ ኢና እዚ ሕጂ እቲ መዳለዊ ናቱ ጥዑይ ከም ዘሎ ሓይሊ ከም ዘሎ ንኸፍልጥ ዝተገበረ ይራእይዎ ኣብዚ His first television interview since that poor debate performance. with George as they decide whether to keep on supporting the president or not. Overnight, the president and first lady hosting a July 4th celebration at the White House. ኩሉ እዚ ንሪኦ ዘለና ሓይሊ ከም ዘለዎ ንምርኣይ ዝግበር ዘሎ እዩ The president reading remarks off a teleprompter, hitting central themes of his campaign and trying to quell panic within his own party 1 week after his disastrous debate. We must look at ourselves and ask the question, will we stand for freedom again? We stand for democracy. We stand together as Americans. I believe we will and we can. Telling the cheering crowd he's not leaving the race. I'm not going anywhere. All right. But the president at times stumbling through his cleanup effort like this. So ከም ንሪኦ ዘለና ሓንቲ ኢንተርቪው ገይሩሎ እስከሳኸር that Senator Mark Warner is assembling a group of senators together to try to convince you to stand down because they don't think you can win. Well, Mark is a good man. We've never had that. He also tried to get the nomination too. Mark and I have a different perspective. I respect him. And if Chuck Schumer So Joe Biden ከም ትሪእዎ ዘለኹም ኣናይቶም ከምዚ ብዕድመ ንዝደፈ ሰብ ንኽቆናፅብ ወይ ንኽደፍር ኢለ ኣይኮንኩን ስለምንታይ እዩ ኣብ ከምዚ ደረጃ ክወድቕ ክኢሉ ሰብ እዚ ዋይ ንነፍሱ ክሳዕ ክንድዚ ይፈርዳ ኣሎ ልዕሊ 40 ዓመት ኣብ ፖለቲካዊ ዓለም ኣብ ፖለቲካዊ ስልጣን ከም ሴኔተር ከም ዝተፈላለየ ማዕረግ ከም ቫይስ ፕሬዚደንት ኮይኑ 8 ዓመት ዝገበረ ሕጂ ድማ ከም ፕሬዚደንት ናይ ሃገር ኮይኑ 4 ዓመት ገይሩሎ እንታይ እዩ ክደግም ዝደሊ ዘሎ ስለምንታይ ነቲ ቦታ ንኻልኦ ዘይገድፍ ዝብል ዘረባ እቲ ዘሕዝን ክፋሉ ኸ ካሊእ የብላ እንዲኦም ነዚ ሰብ እዚ ጥራይ ደፋፊኦም ክገብሩ ዝፍትኑ ዘሎ እቶም ዲሞክራትስ ዝበሃሉ ሲ ጠቕላላ ካሊእ የብሎምን ካብዚ ዝሓይሽ ሰብ ክረኽቡ ይከኣሉ ዋይ ዛት ኣብ ጆ ባይደን ኣብ ከምዚ ደረጃ እዚ ሕጂ ነቲ ሕቶታት ሂቦሞ ተዳልዩ ስለ ዝመፀ እዩ ተዳልዩ ናብዚ ኢንተርቪው መፅኡ እቲ ሓቶ ዘሎ እውን ደጋፊ ናቱ እዩ ከምዚ ኮንፍሮንት ክገብሮ ዝኽእል ከፀልሎ ዝኽእል ሰብ ኣይኮነን ዝፈትዎ ክደግፎ ቀስ ኣቢልካ ሕተቶ ተባህለ እዩ ተርድም ኣለኹም ስለዚ ብሓፈሻ ጆ ባይደን ትኽክል ክኸይድ ኣይክልኒ ብትኽክል ክዛረብ ኣይክልኒ ብትኽክል ድማ ክመርሕ ኣይክልኒ ግን እስቲ እታ ቦታ ንዑ ሂቦም ኣለዉ በዓሉ እንተዘይወሪዱ ድማ ብሓይሊ ከውርድዎ ኣይክሉን እዮም ዝበሃል ዘሎ ጅስከ ስምዕዎ እንታይ ክብል እዩ And Hakeem Jeffries and Nancy Pelosi come down and say, we're worried that if you stay in the race, we're going to lose the House and the Senate. How will you respond? I go into detail with them. I've spoken to all of them in detail, including Jim Clyburn. Every one of them. They all said I should stay in the race. Stay in the race. None of the people said I should leave. But if they do? Well, it's like, they're not going to do that. You sure? Yeah, sure. Look, I mean, if the Lord Almighty came out and said, Joe, get out of the race, I get out of the race, the Lord Almighty's not coming down. ጆ ባይደን ከምዚኣ ትሪእዎ ዘሎም 4 ዓመት ከም ፕሬዚደንት ናይ ኣሜሪካ ኮይኑ ከገልግል ኮይኑ ይስማዓኩም ዶ ሪኢቶኹም ክሰምዕ ደሊ ኣነ ጥራይ ንበይነይ ዝዛረብ ዘሎ ቀይሮ ኣነ ክሪኦ ከለኹ 4 ዓመት ከም መሓድር ዝኽእል ኮይኑ ኣይስምዓንን እዩ ወላ ኮፍ ኢሉ ከለኹ ማን 4 ዓመት ክነብር ይኽእል ዲ ኣይክእልን ከማን ካልእ ሕቶ ይንሰብ ከምኡ ክትብል ኣይትኽእልና ምክንያቱ እቲ ፀቕጢ ናይቲ ስራሕ ዘለዎ ክሳዕ ክንደይ ክሃዝዮ ከም ዝኽእል ርዱ እዩ ምክንያቱ ኣብ ፍሉይ መድረክ ናይ ዓለምና ኢና ንኣቱ ዘለና Okay, Donald Trump كخابو they بثلاث عامات يزنس كتبلون تقولهم yes ግን Donald Trump at least energy له he still he has these things okay عجوجو نابيك خيدون تاكبلي أي فلتنيو زين Donald Trump كمزي فلويتي فزناتي كون ግን
ኤነርጂ ኣለዎ ክዛረብ ይኽእል ክገብር ይኽእል ዕድመ ይኮነን ካብዚ ዝዓቢ ወረን ባፈት ዝበሃል ኣሎ ብዙሕ ግዜ ሌጀንድ ናተይ ዝብለኩም ናይ ስቶክ ማርኬት ሌጀንድ ወዲ 90 ገለን ከሎ ናይ ቢልዮን ከባቢ ፍርቂ ትሪልዮን ዝትመን ካምፓኒ እዩ ሲኢኦ ኮይኑ ማኔጅ ዝገብር ዘሎ ንሱ ክዛረብ ከሎ ኢንቨስቲንግ ስትራቴጂ ናቱ ድማ ክሳብ ሕጂ ዊኒንግ ስትራቴጂ ዝበሃል እንታይ ማለት እዩ እቲ ዝለዓለ ካብ ፕሬዚደንት ናይ ሃገር ንላዕሊ ዕምቋታት ተሓሳስባን መረዳእታን ዘድልዮ ኢንቨስትመንት እናገበረ እዩ ዝኸይድ ዘሎ ፕሬዚደንት ግዳብ የማንካን ፀጋምካን ኣብኡ ኣሲስተንት ኣለዎ ኣሲስተንት ከድልዮ ኣሲስተንት ናቱ ክንዲ ናይ ወረን ባፈት ዝፈልጥ ተነይሩ ባዕሉ ገበረ ነይሩ እንታይ ማለት እዩ ጆ ባይደን ኣሲስተንት ኣለዎ ክትብል ትኽእል ኢኻ ስቲል ግን ዓቕሚ ዘለዎ ኮይኑ ኣይስማዕኒ ንዓይ እዚኣ እጂ ንሰብ ክእምን ኢሉ ዝገበራ ኢንተርቪው እያ for me that was not enough እዚ ሰብ እዚ is already gone ወዲዩ ካብዚ ንላዕሊ ክገብሮ ዝኽእል ዘሎ ኮይኑ ኣይስማዕንን እዩ but it is what it is after next thing. I mean, these hypotheticals, George, if all... But it's not that hypothetical anymore. I grant that they have not requested the meeting, but it's been reported... Well, I've met with them. I've met with a lot of these people. I've talked with them. So, Joe Biden comes out to Masil Dalaya, Darga, Bahayla Kali, what they coinum, but the comes a delay, Kata Korsi, comes a delay, is Nagrzolo, Nata Korsi Krahbai Conan, Joe Biden up to the Dirtamatiu. دونالد ترامب كسعريو بزخوني يقول ملكعي كسعره مخانيو سلازي بخبر انت تورد بخاله ادلام فتنان نايم زولو زلو بعلم يم غيرهم ديمقراطس كدنقص لهم كيف لكم بعلم كربحنا يغلي زي تقمنا يغلي لهم بعلم زغبروا كنتاتنا نرزالنا وغني متولاي تقولنا ግን نحن انتي نقبر كمان هذا مسلو انت يقبروا حبيرنا انتي نقبر لك زارو كثير الله كذاتهم ግን قيرو يوم ወይ حدش ነገር كمصعنا لحساب كونه مخنياتو ابدو من متمتاتهم سفر حمام سلا دغنا زي حمام زي مدانيت ركبوا وين غير كتحسب ساعات ليل كاتراك تزارب في ملكع نايت عالم كمان تغيروا اجي بالعلى درجه بعبيون ترينايو ازي امونغو تشاينان روسيان بفطر دلو شركنات والله خيدان دغنا مرغسي مناطاتهم حريا يلنا ديكونه بتم قد قوم بفتنو دلو تفطروا دلو محزنات لنا نوصل نقل صعبين بمصنعتي بوطن دكايد دلو امونغو تشاينا امونغو روسيان دلو محزنات سي بناتاتهم دليت بناتاتهم توقسو مصاي كاخ تزارب ابل وان زصقامين ግን بسنكتي ابل ام دغبر دلو ناي درتا مغطواط قرروا ببينهم روسيان تشاينان هندن قالوا تونا عشان مثلا إن نزارب نقل بعالم درجة قبروا دخلوا انتهى مثلا هجي أطبقوا زي تقعدلنا ذلوا جابانويان عقوبات ديم بزي ناي جاندا واشنطن بوليسيتات يوطاصهم ديو مسكبابيهم قصالنا تراصم قصلوا وهم قصلوا ديم دو كوريا هم غير هتقصل تخيل ديا امونغو دو كوريان سنين كوريان دلو مسحبات كون كايدا خمت دلو خيد خيل ديو أستراليا أبو خطأتو ببحرون أبت بعسكر سلطنات نسخت قصاو صوت غير وين ساد اللاتو جابان دلاتو دو كوريا دلاتو هندي ناي أكيبكا حدش الله ينصف تقبل ناي مفترض بردلو أبت دوبو تقبلنا تقول أبدرجة ناي حزبات بجكات ناي بوليتيكا حيدثات منقساتن قد كانت مسيخان تاريخها سب رقعتي دلي راهوا دلي قصال خمزه أمثل قلولاوات ግን እንታይ ፈጥረሉ ኣሎ እዚኦም ብጀካ ሰንዓና ይቅልውላዋት እንታይ ረሆም ጽዮም ዝዓለም እዚ ሰብ ኣምሮ ይብሉ ሰብ ክፈልጥ ኣይክእልን እዩ ዳቂቁ ነዚ ስትራቴጂያዊ ለውጥታት ከምብቦ ይክእልን ክትብል ኣይትኽእል ኢና ከምኡ ስለ ዝኾነ ኤፍ ኢልዎ ሰብ ሎሚ ትንቕሓት ደጓሳጉሰሉ ሓይሊ እኳ እንተዘየለ ከምቲ ኣብ እዋን ዝሑል ኩናት ዝነበረ ሕጂ በዚ ከካብ ከባቢኡ ዝርአ ዘሎም ዕባሌታት ህዝብታት ፍግዕ ኢልዎም ኣኺልዎም ንከምዚ ዓይነት ነገር ቶለሬት ይገብሮ ክእልና በብከባቢኡ ከይድካ ተሪኢኻዮ ድሕሪ ዝሑል ኩናት ተወዲኡ ምስ ተባህለ ንዓ ክውድኡ ኣመንቲ ንሕስያይ ንሓሰይን ሽዑ ቃይዳ ምን ፈጢርዋ እንድሕሎም ካ ኣብ ኣፍጋኒስታን ነጅቡላ ከሉ ካልኦት ከለዉ ንሩስያ ክምክትዎም ምንቲ እዚኣቶም ኮሚኒስት እዮም ሃይማኖት የብሎም ተባሂሉ ተወድብ ተወዳደር ኢሎም ኣምፅኦም ቃይዳ ፈጢሮማ ዳዓሽ መን ኣምፅዋ እዘን ካልኦት ተፈላለያ ናይ ሽበራ ውድባት ብከመይ ከመየን መፅአን ኣብ ከመይ ዝኣመሰለ ኩነታት እየን ተፈጢረን ዘሒልካ ኣብ ውሽጢን 30 ዓመታት እየን ተፈጢረን ኩላተን ምሳ ናይ ዩኒፖላር ዝበሃል ተርእዮም በልኽ ኢለን ዝመፅአን ብናታቶም ብቐጣብ ተዛዋሪ
إذا فيديو زي بكم زلوا كابزا فيديو زيا كم حنت مصحف غيركم سدوا مصحف كم تنببوا زلوا غيركم سدوا ريلي تاريخاوي سنديو نفسه كسب كم ببوا زلوا يو سلازي ذاتس واي كل جزء نتنزارب زلنا كم مزازميت كنا نسل الدلي كابا كلك فالكس معكم زلي and I hope قلي مهركم كون تصفى قبر لايك جبروا سبورت جبروا ناتكم ريتوناتكم حسابات كدفوا كم وترو دماء بزي لبواه قد فك ما يكلني زي لبواه سمعوا بليز معمول علم تسديد نازل لنا كم كتلو زلنا من قد جخنا بركم إياه مجمريا اتحيزنا يا زلنا ورقة تمني خاطر بورقة يكون سلازي عدلنا يتمرتي نختم مهار أبي ينفرسيونا بكوليج كيت كختم مهار عدل تخفيت الكارلو تتغملو السنت زي رخيب كادما أب إنترنت تقيمك تمهاريخا ترخلته أب سدس لزلخا أب تزلخا عادي أب ستوك ماركت ينفس تقبر أب كريبتو ينفس تقبر عدل عليك أب أفريقيا زلو سبات بزعق زي ربو تتغملو جنزبك أكنا بانكي أبو إنفست كوين كم زعبير كاكبر سالساي دما جنزبكا كيلكا لكنابيركا ناب أفريقيا خيركا تكالديو جزاديو نغتهنت وتنقبر نزك حق الزغل استفلا لي قرصات لنا البروغرامات نحن تماهيركم نفسكم تكوزكم سلزغل تتغموا لي بلكم. Thank you very much.